سلام طعنا هبلي كل كورنعة عالم كوينكم مدبات مرب نيوز اب مكتتال تركبوا فتوات تخاتلتي مبار نزي ساعة زي زوادنا يوم حدش تحبريتها حزنا لكم متينا لنا نمكتتالكم نعدم بزور حزي اب مونغو سراويت إثيوبيان تግራይን ኩናት ክኽፈት ከም ዝኽእልን እትኹሉ ግዜ ብዛዕባ ኩናትን ወረ ኩናትን ዘይፍለዮ ሰራዊት ኢትዮጵያ ድማ ኣብ ልዕሊ ሰራዊት ትግራይ ስጉምቲ ክወስድ ተዳልዩ ከም ዘሎ ይነገር ኣሎ። በዚ መሰረት ድማ በክልቲኡ ወገን ልዑል ናይ ሰራዊት መንቅስቃስ ይረአ ከም ዘሎ ይሕበር ኣሎ። ኣብ ሞንጎ ሓይልታት ፌደራልን ኣምሓራ ፋኖን ዝካየድ ዘሎ ኩናት ብዝሓየለን ዝተጠናኸረን መልክዑ እናቐፀለ እንትኾን በዚ መሰረት ድማ ሓይልታት ፋኖ ሎሚ እውን ኣብ ከባቢ ደቡብ ጎንደር እትርከብ ስትራቴጂካዊት ከተማ ተቆፃፂሮም ይርከቡ። በቲ ዝበፅሐና ሓበሬታ መሰረት ድማ ሓይልታት ፋኖ ብርክት ዝበለ ካብ ቀለልቲ ክሳብ ከበድቲ መሳርሕታት ማሪኾም ይርከቡ። ብዝርዝር ናባኹም ክነብሎ ኢና። ቀዳማይ ሚኒስትር አብይ አሕመድ ትማሊ ንወግዓዊ ውዕዶት ስራሕ ናብ ኣዘርባጃን ዝኣተወ ኮይኑ ናይ ጉዕዞ ዋና ዕላማ ድማ ነተወሳኺ ህልቂት ክኸውን ዝኽእል መሳርሒ ኩናትን ነቲ ኣብ ልዕሊ ትግራይን ኤርትራን ከካይዱ ዝሓስቦ ዘሎ ወራር ከገልግሎን ህዝቢ ዓድን መጥፍእ ዝኸውን መሳርሕታት ንምዕዳግን ከም ዝኾነን ይነገር ኣሎ። ኣብዚ ሰዓት እዚ ኣዘርባጃን ምስ ኤርትራ ብሰንኪ ዘን ሰለስተ መራኽቢ ኩናት ኣብ ውጥጥ እትርከበሉ ሰዓት ቀዳማይ ሚኒስትር አብይ አሕመድ ናብ ኣዘርባጃን ሎሚ ምእታዊ ብጣዕሚ መዘራረብ ዛዕባ ኮይኑሎ ብዛዕባ እዚ እውን ብዝርዝር ክንሪኦ ኢና። ሎማዓንቲ ኣብ መላእ ከባቢታት ትግራይ ማለት እውን ብዘይካ እቲ ብፀላእቲ ተጎቢጡ ዘሎ ምዕራብ ትግራይ ኣብ ኩሉ ከባቢታት ከተማታትን ትግራይ ነቲ ብቤት ምክሪ ፌደሬሽን ተወሲኑ ብመረፃ ቦርድ ኢትዮጵያ ዝተኣወጀ ቅሉዕ ወራር ግዛታት ትግራይ ብምቋም ህዝቢ ሓድነቱ ብምጥንኻር ድምፁ ከስምዕ ውዒሉ ኣሎ። ብዝርዝር ክንሪኦ ኢና። ኣብ ዝወር ሕዚ ኣብ መንጎ ሰራዊት ኢትዮጵያን ትግራይን ኩናት ክኽፈት ከም ዝኽእልን እቲ ኩሉ ግዜ ብዛዕባ ኩናትን ወረ ኩናትን ዘይፍለዮ ሰራዊት ኢትዮጵያ ድማ ኣብ ልዕሊ ሰራዊት ትግራይ ስጉምቲ ክወስድ ተዳልዩ ከም ዘሎ ይነገር ኣሎ። በዚ መሰረት ድማ ብክልቲኡ ወገን ልዑል ናይ ሰራዊት ምንቅስቃስ ይረአ ከም ዘሎ ይሕበር ኣሎ። ከም ዝፍለጥ ሰራዊት ኢትዮጵያ ኣብዚ ከባቢታት ናይ ወሰናወሰን ናይ ትግራይ ዘሎ ሙሉእ ብዝበሃል መልክዑ ኣብ ማእኸል ሃገር ዝነበረ ሰራዊቱ ናብ ትግራይ ኣፀጊዑ ሕዚ ሙሉእ ድፋዓት ሰሪሖም ኣብቲ ከባቢ ከም ዘለዉ እዩ ዝነገር። ነዚ ስዒቡ እዩ ድማ እቲ እናተጋደደ ዝመፀ ዘሎ ውጥጥ ኣብ መንጎ ትግራይን ኢትዮጵያን ከምኡ ድማ ኣብ መንጎ ኤርትራን ኢትዮጵያን ሕዚ ድማ ዓይኑ ፍጢጡ ናብ ዝፈለየሉ ኩናት ከይኣቱ እናተሰገ እዩ ዝርከብ። ነዚ ምክንያት ብምግባር እውን እዮም እቶም ምንጭታትና ኣብ ዝወርሒ እዚ መወዳእታ ወይ እውን ኣብ ቀፃሊ ወርሒ ክኸውን ከም ዝኽእል ዝንገረሉ መከላከያ ኢትዮጵያ ኣብ ልዕሊ TDF ስጉምቲ ክወስድ ከም ዝኽእልን ኣብ ልዕሊ ትግራይ ድማ ቅልዑ ወራር ክፍፅም ከም ዝኽእልን እዩ እናተነገረ ዝርከብ። ንሱ ቅፅል ኣቢሉ ድማ ድሕሪ ናይ ትግራይ ወረራ ድማ ናብ ኤርትራ ወሪርካ ብምሓዝ ዓሰብ ወይ ከዓ እቲ ኣፍ ደገ ባሕሪ ዝብልዎ ንሳቶም ንሱ ንምምላስን ዝብል ዕላማ ሒዞም ይንቀሳቀሱ ከም ዘለውን ይሳኽዐሎም ድዩ ኣይሳኽዐሎምን ዝብል ኩላትና ሓቢርና ንሪኦ ጉዳይ እኳ ላ እንተኾነ ግን እቲ ዝተተሓዘ ዕላማን እቲ ዝተተሓዘ ናይ ሕዚ ፕላንን ድማ እዚ ይመስል ኣብ ዝቐረባ ግዜ ብኣንፈት ፀለምቲ ብጣዕሚ ፅዑቕ ዝበሃል ካብ ቅድሚ ትማሊ ጀሚሩ ዝበፅሐና ዘሎ ሓበሬታታት ሙሉእ ኣብቲ ከባቢ ብጣዕሚ ፅዑቕ ዝበሃል ሰራዊት ይንቀሳቀስ ከም ዘሎን ካብ ካልኦት ከባቢታት ከባቢ ጎንደርን ከባቢ ብማእኸል ኢትዮጵያን ዝነበሩ ሰራዊታት እውን ናብ ከባቢታት ፀለምትን ከምኡ ድማ ናብ ዓፋር ከባቢ ዘሎን ናብ ወሎ ግንባርን የምፅዎምን የኽትትዎምን ከም ዘሎን ከምኡ ድማ ሙሉእ መሳርሕታቶም ሙሉእ ዕጥቅታቶምን ተዓጢቖም ከም ዘለውን ይዝርገር። ክቡራት ተኸታተልቲ እዚ ማዕረኽ እንደገናይ መዳመይ ዝኾነ ኩናት ክፍጠር ከም ዝኽእል እዩ ዘርእየካ። እቲ ናይ ኢትዮጵያ ሰራዊት ዝሓለፈ ኣብ ትግራይ ዝፈፀሞ ግፍዕን ወራርን ከይኣኽሎ ሕዚ እውን ንኻልኣይ ወራርን ንኻልኣይ ግፍዕን ንትግራይ ናብ ትግራይ ንኽኣቱን እቲ ኣብ ትግራይ ተሪፉ ዝነበረ ሓደ ዝተረፈ ንብረትን ሂወትን ድማ ንምጥፋእ ዝምልከት ዝኾነ ዕላማ ሒዙ እዩ ዝንቀሳቀስ ዘሎ። እዚ ጥራይ ከይኮነ ድማ ኣብ ልዕሊ ኤርትራ ዘነፃፀረ መጥቃዕቲ እውን ክፍፅም ከም ዝኾነ እዩ እቲ ናቶም ፕሮግራም ዝፈልጥዎ ሰባት ቶም ምንጭታትና ኣብፂሖምና ዘለዉ። በዚ መሰረት ድማ እቲ ኩሉ ግዜ ዲስኩሮን ክነፍሕሉ ዝረኣዩ ዘለዉ ናይ ብልፅግና ሓለፍቲ ማለት እውን ኣፍ ደገ ባሕሪ ከይሓዝና ክነብር ኣይንኽእልን ናይ ሃለዋትናን ድሕንነትናን ጉዳይ ስለ ዝኾነ ኣፍ ደገ ባሕሪ ናይ ግድን እዩ ዓሰብ ናይ ዋንኡ ናብ ኢትዮጵያ ክንምልሶ ኢና ዝብል ስትራቴጂካዊ ፕላን ሒዞም ይንቀሳቀሱ ከም ዘለውን ንሱ ንምትግባር ድማ መጀመርታ ወራሮም ብትግራይ ክኾን ከም ዝኽእልን እዩ እናተነገረ ዝርከብ። ክብረት ተኸታተልቲ እዚ እውን ንክልቲኡ ከባቢ ናይ ኣብዚ ዞባ ሕምስምስ ክፈጠር ከም ዝኽእልን ኣብዚ ክልተ ሃገር እዚ ከቋርፅ ከም ዘይኽእልን ሙሉእ ዞባ ቀርኒ ኣፍሪካ ድማ ክሕምስ ዝኽእልን ኩናት ከይፍጠር ተሰጊኡ ይርከብ ማለት እዩ። ክብረት ተኸታተልቲ
ክንቅፅል ከለና ከዓ ኣብ መንጎ ሓይልታት ፌደራልን ኣምሓራ ፋኖን ዝካየድ ዘሎ ኩናት ብዝሓየለን ዝተጠናኸረን መልክዑ እናቐፀለ እንትኾነ በዚ መሰረት ድማ ሓይልታት ፋኖ ሎሚ እውን ኣብ ከባቢ ደቡብ ጎንደር እትርከብ ስትራቴጂካዊት ከተማ ተቆፃፂሮም ይርከቡ። በቲ ዝበፅሐና ሓበሬታ መሰረት ድማ ሓይልታት ፋኖ ብርክት ዝበለ ካብ ቀለልቲ ክሳብ ከበድቲ መሳርሕታት ማሪኾም ይርከቡ። እታ ዝተቆፃፀርዋ ከተማ ድማ ኣብ ከባቢ ደቡብ ጎንደር እትርከብ ሻውራ ከተማ እትበሃል ኮይና ኣብዚ ሻውራ ከተማ ዝንቀሳቀስ ዝነበረ ሙሉእ ሰራዊት ናይ ፒፒ ወይ ከዓ ናይ ኣብይ ኣሕመድ መከላከያ ኢትዮጵያን ከምኡ ድማ ናይቲ ክልል ፀጥታ ሓይሊ ዝበሃሉ ከም በዓል ኣድማ ብተና ሚሊሻ ገለ ዝብልዎም ንሳቶም እውን ብበዝሒ ቆሲሎምን ተደምሲሶም ከምኡ ድማ ብዙሓት ተማሪኾም ከም ዘለውን እዩ ዝነገር። እዚ ቀፂሉ እናሃለወ ከዓ እቲ ፋኖ ሕዚ እውን ካብ ቀለልቲ ክሳብ ከበድቲ መሳርሕታት ከም ዝረኸበን ምስ ሙሉእ ተተኳሲኡ ምስ ሙሉእ ሎጂስቲክሱ ክልተ መኪና ድማ ሙሉእ ሎጂስቲክስ ዝፀዓና ከም ዝማረኸን እዩ ዝነገር ዘሎ። ካብ ንእሽተይ ክላሽንኮቭ ጀሚሩ ክሳብ ከበድቲ ብርታት ክሳብ ዲሽቃ ከም ዝማረኸን ብዙሓት ናይ ኣምሓራ ኣድማ ብተናን ሚሊሻን ዝበሃሉ ድማ ሕዚ እውን ሬሶኦም ዘይተላዕሉ ከም ዘሎን ብዙሓት ከም ዝሞቱን እዩ ዝነገር ዘሎ። ክቡራት ተኸታተልቲ እታ ሻውራ ከተማ እትበሃል ሕዚ ኣብ ናይ ሰራዊት ፋኖ ኢድ ቁፅፅር ትርከብ ከም ምንጭና ከም ዝበለና መሰረት ማለት ከሶስት ቀናት በፊት በማዕከላዊ ጎንደር አለፋ ወረዳ ዋና ከተማ የሆነችው በጣም ቁልፍና ስትራቴጂክ ወታደራዊ ጠቀሜታ ያላት የሻውራን ከተማ 7 የኮንክሪት ምሽጎችን የመከላከያ የአድማ ብተና የፖሊስ የጉጅሌ የሚባል እንዲሁም ሰላም አስከባሪ የሚባሉ ኃይሎች በበርካታ ቦታዎች ላይ ምሽግ ሰርተው መጀመሪያ እጅ እንዲሰጡ በሸር ሽማግሌ ጠይቀው አልሳካ ሲል በ5 አቅጣጫ ጥቃት በመሰንዘር የሻውራ ከተማን ለ8 ተከታታይ ሰዓት ውጊያ በማድረግ 7ቱንም ምሽግ በመደረማመስ ከፍተኛ ድል ተጎናጽፈው በ231 በላይ የአድማ ብተናና የሚኒሻ ኃይሎች ሲገደሉ የሻውራ ከተማ አስተዳደር የፖሊስ አዛዥ ዋና ኢንስፔክተር ውባንተ ይርሳውን ጨምሮ ወንጀል መከላከል ዋና ኮማንደር ገብሬ እንዲሁም በርካታ በስሩ የነበሩ ፖሊሶች እንዲሁም የሚኒሻ ጽሕፈት ቤቱ ጌታውን የተባለ አዛዥ ተደምስሶ በርካታ እጅ ሰጥቶ የተማረከ የአድማ ብተና ብቻ 53 የቆሰለ 67 ድሽቃ የተማረከ 2 ብሬን 2 ክላሽ 259 አብራራው መሳሪያ 22 እንዲሁም 10 ጎላሽ ክላሽ 28 ተተኳሽ የክላሽ 31000 የብሬን 9000 የዲሽካ 21000 የክላሽ ካዝና 700 ወታደራዊ ሻንጣ 100 ሁለት ወታደራዊ ትልልቅ ሬዲዮኖች ተማርከው እንዲሁም በካምፓቸው ውስጥ የነበረ 2 ትልልቅ ተሳቢ ሬሽን የጫነ መኪና ሙሉ በሙሉ በፋኖ ቁጥጥር ውስጥ መግባቱን ጠቅሰናል። አሁን በሻውራ ከተማ ህዝቡ ደስታውን እየገለጸ ሰላማዊ ኑሮ መኖር ከጀመረ 3 ቀናት ተቆጥረዋል። ሎማዓንቲ ኣብ መላእ ከባብታት ትግራይ ማለት እውን ብዘይካ እቲ ብጸላእቲ ተጎቢጡ ዘሎ ምዕራብ ትግራይ ኣብ ኩሉ ከባብታት ከተማታትን ትግራይ ነቲ ብቤት ምክሪ ፌደሬሽን ተወሲኑ ብመረፃ ቦርድ ኢትዮጵያ ዝተኣወጀ ቅሉዕ ወራር ግዛኣታት ትግራይ ብምቋም ህዝቢ ሓድነቱ ብምጥንኻርን ድምፁ ከስምዕ ውዒሉ ኣሎ ከም ዝፍለጥ ኣብ ዝሓለፈ ሰሙን ምርጫ ቦርድ ኢትዮጵያ ዘመሓላለፎ ሓደ ኣዋጅ ነይሩ። እቲ ኣዋጅ ንሱ ድማ ብመሰረት ፌደሬሽን ቤት ምክሪ ኢትዮጵያ ወሲንዎ ኢሉ ዘመሓላለፎ ሓደ ንትግራይ ንግዛእታት ትግራይ ንርስቲ ትግራይ መንጢሉ ናብ ካሊእ ክልል ዘካልል ናብ ክልል ኣምሓራ ዝወስድ ተበግሶ ከም ዝኾነ ዝነገረሉን ውሳነ ተመሓላሊፉ ነይሩ። ነዚ ውሳነ እዚ ድማ ህዝቢ ትግራይ ብግልፂ ናብ ኣደባባይ ወፂኡ ካብ ጫፍ ክሳብ ጫፍ ብዘይካቲ ኣብ ውሽጢ ፀላኢቲ ኣብ ውሽጢ ወረራን ዘሎ ርስትና ኣብ ውሽጢ ዘሎ ዝተወሰነ ህዝብናን እቲ ኣብታ ነፃ ወይ ከዓ ሓራ ዝኾነ ትግራይ ዘሎ ህዝብና ግን ኣኻብ ኩሉ ካብ ከተማ ክሳብ ገጠር ዘሎ ኩሉ ህዝብና ድምፁ ናስማዕ ይርከብ። እቲ ሓድነትና ሕዚ እውን ዝተመለሰ ይመስል። እቲ ንብዙሓት ግዜታት ጠፊኡ ኣሸቓሊቲ ኮይኑ ዝነበረ ሓድነት ናይ ህዝቢ ትግራይ ድማ ሕዚ ሓደ ዝኾነ ይመስል። ምክንያቱ ድማ እቲ ሓበራዊ ጥቕምና እቲ ትግራይ ክትረኽቦ ዝግባኣ እቲ ግዝኣታ ትምንጠል ስለ ዘላ ነዚ ድማ ሕዚ እውን እቲ ሓድነት ናይ ህዝብና ኣገዳሲ ኮይኑ ስለዝተረኸበ እቲ ህዝብና ሕዚ ሓደ ናኾነ ይርከብ ይመስል። ምክንያቱ ሓበራዊ ዕላማ ክህልወካ ከሎ ፖለቲካዊ ኣፈላላይ ብዘየገድስ እቲ ሓበራዊ ጥቕሚ ብሄራዊ ጥቕሚ ዝበሃል ንምኽባር ንምሕላው ሓድነት ህዝቢ ስለ ዘድሊ ሕዚ እውን ህዝብና በዚ መልክዕ ተጠናኺሩ ክቕፅል ከም ዘለዎ በዚ ኣጋጣሚ መልእኽቲ ከመሓላልፍ ዝደላኣነ እውን ናብቲ ናይ መጨረሻ ሓበሬታና ክሓልፈኩም ከለኹ ከዓ ቀዳማይ ሚኒስትር ኣብይ ኣሕመድ ትማሊ ንወግዓዊ ዑደት ስራሕ ናብ ኣዘርባጃን ዝኣተወ ኮይኑ ናይ ጉዕዝኡ ዋና ዓላማ ድማ ነተወሳኺ ህልቂት ክኸውን ዝኽእል መሳርሒ ኩናትን ነቲ ኣብ ልዕሊ ትግራይን ኤርትራን ከካይዶ ዝሓስቦ ዘሎ ወራር ከገልግሎን ህዝቢ ዓድን መጥፍእ ዝኸውን መሳርሕታት ንምዕዳግ ከም ዝኾነ እዩ ዝነገር ዘሎ። ከም ዝፍለጥ ኣብ መንጎ ኣዘርባጃንን ኤርትራን ዘሎ ውጥረት ሕዚ እውን ዓረፈን ዘሎ። ምክንያቱ ድማ እተን ኣብ ዝሓለፈ ዓመት ናይ ኣዘርባጃን መራኸብ ዝኾና መሳርሒ ኩናት ፅዒነን ናብ ኢትዮጵያ ንክሓልፋ ብሓይሊ ባሕሪ ኤርትራ ተዓጊተን
ናብ ኤርትራ ተወሲደን ከምኡ ድማ ተወሪሰን ከም ዝኾና እዩ ዝነገረለን በዚ መሰረት ድማ ኣዘርባይጃን ኣብ ልዕሊ ኤርትራ ዘለዋ ውጥጥ ሕዝውን ከይዓረፈን ሃለወ መንግስቲ ኢትዮጵያ ድማ ቀዳማይ ሚኒስትር አብይ አሕመድ ሎሚ ወጋዓው ዝኾነ ዑደት ስራሕ ናብ ኣዘርባይጃን ምኻዱ ነዚ ኩነታት እዚ ሕዝውን ከጋድዶ ከም ዝኽእል እዮም ተንተንቲ ፖለቲካ ዝሕብሩ ዘለው እዚ ኩነታት እዚ ዕላማ እዚ ድማ ዝመገሻ ናይ አብይ አሕመድ ድማ مسارح كوينات نمعداجن حدش هلكيت نتزحس وزول حدش كوينات أب مونغو تجراين إيرتران مس إثيوبيا مالتيو نوع خجارد زخيلن نتوينات نسو خجال جلو زخيل مسارح كويناتن حدش تكنولوجي تاتن نمعداج خمس خونه يزون جرزلو نزنا جرزي معرخ ندينا يناي تجراين إيرتران حالفتن أز السراويتن أتتانان يكهاتولو زبل نعاتهم زملكة تخوينون تخونجن نتهزبنا كل حبريتا شير نخبات حو شير كتجبروا إلا بوكم كبرت تخاتلتي مغنياتو تهزبنا حدا جزي ناي information حسرت خجات مون سلزخل نوعون مفتاح تباهيلو خلاتنا ننبع لنا أستواء هنجبر يجبنا مو زي channel زي دما سبسكرايب لايك مبارك يترسعوا شير نجوركم كأنا كل سكوت حجبروا خبرت تخاتلتي تانا جنلو معتنا رنا مدلوا أبزي زي ملهو سلام